ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ኣብ ዝሓለፈ ቪድዮና ትዝክርዎ ተኾይንኩም ኦቨር ፔመንት ብምግባር ወይ ከዓ ተወሳኺ ገንዘብ ንዘለና ካብቲ ሞርጌጅና ንላዕሊ ወርሓዊ ንኸፍሎ ክፍሊት 200 300 ተወሳኺ እንዳኸፈልና ምኽፋል ዶ ይሓይሽ ወላስ ኣብ ስቶክ ማርኬት ምውፋር ይሓይሽ ዝብል ኦብቪየስሊ ሓፈሻዊ ሓሳባት ሂበኩም ነይረ። ሆፕፉሊ ብዙሕ ሓጊዛትኩም ትኸውን። ኣብዚ ናይ ሎሚ ኸዓ እቲ ዘለና ሞርጌጅ ብኸመይ መገዲ ብዝተፈላለየ ኣለና ኣርባዕተ ዝተፈላለየ መገድታት ክንርኢ ኢና ሎሚ። ብኸመይ መገዲ ቀልጢፍና ነቲ ሞርጌጅና ክነጻፍፎ ወይ ከዓ ክንከፍሎ ንኽእል ዝብል ክኸውን እዩ። እዚ ኸዓ ካብ ብዙሕ ገንዘባት ክሕግዘኩም እዩ። ኣቐዲምኩም እቲ ዕዳኹም ወይ ከዓ እቲ ናይ ሞርጌጅ ናይ ገዛ ዘለኩም ክፍሊት ከዓ ኣቐዲምኩም ንኽትውድእዎ እውን ክሕግዘኩም ይኽእል እዩ። ስለዚ ክሳብ መወዳእታ ምሳይ ክትጸንሑ ብኽብሪ ይዕድም። ሰናይ ምክትታል። እንሶ እታ ቀዳመይቲ ንሪኣ ስዊች ቱ ባይ ዊክሊ ፔመንት ወይ ከዓ ባይ ዊክሊ ፔመንት ማለት ብሕፅር ዝበለ ከምዚ ኣብ ክልተ ሰሙን ክልተ ሰሙን ጌርካ ክትከፍሎ ከለኻ ማለት እዩ። ስለዚ ከምዚ ሞርጌጅ ኖርማሊ ክኸውን ከሎ ወይ ከም ገዛ ክራይስ ኣብ ወርሓዊ ኢኻ ትኸፍል፣ ራይት? ወርሓዊ፣ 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 ዕለት 1 ድዩ ዕለት 2 ብዘይገድስ ከም ስምምዕካ ኣብ ግዚኡ ትኸፍሎ። ነዚ ክፍሊት እዚ ግን ኣብ ክልተ ብምምቃል ኣብ 14 ሰሙን ወይ ከዓ ኣብ ክልተ ሰሙን ክልተ ሰሙን ብምግባር ባይ ዊክሊ ፔመንት ኢልና ንፅውዖ። ኣብ ዘለኩም ባይ ዊክሊ ፔመንት ተባሂልኩም ብሓፈሻ ኣብ ክልተ ሰሙን ክልተ ሰሙን ጌርካ ክትከፍሎ ከለኻ ማለት እዩ። ኦኬ፣ ስለዚ ኣብ ክንዲ ወርሓውስ በቃ ናብ ክልተ ሰሙን ክልተ ሰሙን ክትቅይሮ ከለኻ እዩ። ስለዚ ብሕፅር ዝበለ እዚ ብብዙሕ ነገራት ክሕግዘኩም እዩ። ንገንዘብኩም ሴፍ ክገብረልኩም እዩ፣ ካብቲ ኢንትረስት ከጉድለልኩም እዩ፣ ኣቐዲምኩም ንክትከፍልዎ ዕዳኹም ወይ ከዓ እቲ ሞርጌጅ ከዓ ክሕግዘኩም ይኽእል፣ ናይ ገዛኹም ሞርጌጅ ማለት እዩ። ስለዚ ኣብ ዓመት 52 ሰሙናት እየን ዘለዋና። ነተን 52 ኣብ ክልተ ሰሙን ክልተ ሰሙን እንተጌርናየን ግን ክንደይ ክኸውን? 26 ከክልተ ሰሙን ክኸውን እዩ ማለት እዩ። 26 ክልተ ክልተ ሰሙን እንዳበልካስ 26 ክፍሊታት ኢኻ ክትከፍል ኣብ ዓመት። ኦኬ፣ ስለዚ እዚ 26 ትገብሮ ዘለኻ ኣብ ውሽጢ ሓደ ዓመት ክድመር ከሎ ሓንቲ ኤክስትራ ወይ ከዓ ተወሳኺት ወርሒ ቦናስ ኣላትካ ማለት እዩ። ኦኬ፣ ምክንያቱ ከምቲ ንፈልጦ ኣብ ዓመት ክንደይ ኣዋርሕ እየን ዘለዋ? 12። እዚአን 26 ግን ክልተ ሰሙን ክልተ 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 ጌርና ክንመቕለን ከለና ክንደይ ዝኾና ዘለዋ? 13 ግዜ ትኸፍል ኣለኻ ኣብ ዓመት ማለት እዩ። ኦኬ፣ ሓንቲ ወርሒ ተወሳኺ ወይ ከዓ ኤክስትራ ግዜ ትህልወካ ኣላ ኣብዚ ግዜ እዚ። ስለዚ እዚኣ ንእሽተይ ለውጢ ንገብራ ዘለና ከዓ ነቲ ናትካ ሞርጌጅ ተርም ወይ ከዓ ነቲ 30 ዓመት ድዩ 20 ዓመት ድዩ 15 ዝነበረ ናይ ክልተ ናይ ሓሙሽተ ክሳብ 10 ዓመታት ኣቐዲሙ ከም ዝኽፈል ገይሩ ክሕግዘካ ይኽእል እዩ ማለት እዩ። ስለዚ ኣብ ወርሓዊ ትኸፍሎ ዝነበርካ ኣብ ክልተ ሰሙን ክልተ ሰሙን ወይ ከዓ ባይ ዊክሊ ብምግባር ማለት እዩ። ኣብነታት ስለ ዘምፃልኩም ግን ፀገም ዝበሃል የብሉን። ንኣብነት ወርሒ ማለት እዩ 1000 ዶላር ድዩ ፓውንድ ብዘይገድስ ትኸፍል እንተ ነርካ ኣብ ውሽጢ ሓደ ዓመት 12 ክፍሊታት ትከፍል ኢኻ። እዚ ከዓ 12 ዝረብሖ ሽሕ ክንደይ? 12,000 እዩ። ንፁር እዩ እዚ ማለት እዩ። ኦኬ፣ ባይ ዊክሊ ብምግባር ግን ከምዚ ዝበልኩኹም ኣብ 26 ፈፍርቂ ብምምቃል ነዚአን ኣብ ዓመት ክንደይ ግዜ ትኸፍል ኣለኻ? 13 ግዜ ትኸፍል ኣለኻ። ብኸመይ እዩ እቲ ወርሓዊ 1000 ትኸፍሎ ዝነበርካ ኣብ ክልተ ሰሙን ክልተ ሰሙን እንዳገበርካ ሓ500 ትኸፍሎ ኣለኻ። ባይ ዊክሊ ኢና ንፅውዕ ዘለና ነዚ እዩ ማለት እዩ። ስለዚ ከምዚ ነታ ሽሕስ ኣብ ክልተ ትመቕላ ኣለኻ። ተወሳኺ ገንዘብ ኣይኮንካን ትኸፍል ዘለኻ፣ ግን ነታ ወርሓዊ ትኸፍላ ዝነበርካ ኣብ ክልተ ሰሙን ክልተ ሰሙን ብምቕያር ትሕግዘካ ኣላ ማለት እዩ። እዚ ከዓ ኦፍኮርስ 13,000 ንዓመት ትኸፍል ኣለኻ ማለት እዩ። 12,000 ዘይኮነ። እዚ ክሕግዘኩም እዩ። ብኸመይ መገዲ ክሕግዘና ዝኽእል ኣብነት ኣለና። ኣብዚ ኩሉ ግዜ እዚ ናይ ሞርጌጅ ካልኩሌተር ኣብ መወዳእታ ከርእየኩም እየ ድሓን ብኸመይ ከም ትረኽብዎ። ሓፈሻዊ ግን ቅልል ዝበለ መገዲ ክትረኽብዎ ትኽእሉ ኢኹም። ነዚኣ ንኸርእየኩም ቅድም ድሓን ከርእየኩም እየ ብኸመይ ባዕልኹም ክትለማመዱሉ። ዝተፈላለዩ ቁፅርታት እንዳእተኹም እቲ ዘለኩም ዕዳ እንዳእተኹም ክንድዚ እንተወሲኸ ኣብ ክንደይ ክኸፍሎ ክእል ወይ ከዓ ክንደይ ኢንትረስት ወይ ክንደይ ወለድ ከድሕነኒ ይኽእል እናበልኩም ነንባዕልኩም ካልኩሌት ትገብርዎ ማለት እዩ። ኦሪጂናል ልቓሕ ናትካ 400,000 ሞርጌጅ ኣለካ። ኦኬ፣ እቲ ትኸፍሎ ዘለኻ ኢንትረስት ሬት 5 ሚእታዊት እዩ። ናይ 30 ዓመት ከዓ ሞርጌጅ ኣቲኻ ኣለኻ፣ እቲ ተርም ማለት እዩ። ኦኬ፣ እቲ ሎንግ ተርም፣ ሎን ተርም ወይ ከዓ እቲ ዕዳኻ ዘለዎ ክንደይ ተሪፉካ ዘሎ? 30። በቃ እተን ኩለን ሕጂ ኢኻ ኣቲኻ ዘለኻ ንበል። ኣብዛ መወዳእታ ዘላ ባይ ዊክሊ ሪፔይመንት ብምግባር ጥራይ ነታ ወርሓዊ ዝነበረት 13 ክፍሊት ኣብ ዓመት ይገብራ ዘሎ ካብ ክልተ ሰሙን ክልተ ሰሙን ብምግባር ማለት እዩ። 30 ዓመት ክወስደልካ ዝግብኦ ኣብ ውሽጢ 25 ዓመትን ኣርባዕተ ወርሕን ክትውድኦ የኽእለካ ማለት እዩ። ኦኬ፣ ግዜ ጥራይ ድዩ ዓቂብልካ ዘሎ? ኖ፣ ኖ። ዋላ እቲ ኢንተረስት ከማን ብ18 ሚእታዊት ኣጉዲልልካ ኣሎ። 1000 ክትከፍል ዝግባእካስ 180 የድሕነካ ኣሎ ማለት እዩ። ካብ 1 ሚልዮን ካብ 180,000 የድሕነካ ኣሎ። 18 ሚእታዊት እዩ። ስለዚ እዛ ናይ 44 ሚእታዊት 66,000 ዝኣክል ካብቲ ወለድ ክትከፍሎ ዝግባእካ ከድሕነካ በቒዑ ኣሎ። እዚ ክትፈልጥዎ ዘለኩም ግን እቲ ኢንተረስት ሬት ክንደይ ከም ዘሎ ኣብ ግምት ከተእትውዎ ክትክእሉ ኣለኩም ማለት እዩ። ስለዚ ብሕፅር ዝበለ ኣብ 30 ዓመት ክትውድኦ ዝግባእካ ኣብ 25 ትውድኦ ኣለኻ፣ ኣብ ክልተ ሰሙን ክልተ ሰሙን ብምግባር ማለት እዩ። እቲ ኢንተረስት 373,000 ክትከፍል ዝግባእካ ናይዚ 400 ማለት እዩ፣ 306,000 ጥራይ ክትከፍል ኣኽኢልካ ኣሎ። ስለዚ ብ16 ሚእታዊት ቀልጢፍካ ትኸፍሎ ኣለኻ ማለት ኣብ 25 ዓመታት ትኸፍሎ ኣለኻ። እቲ ካልኣይ ከዓ እቲ ኢንትረስት ትኸፍሎ ብ18 ሚእታዊ ክቕንሰልካ ወይ ከዓ ከጉድለልካ ስለ ዝኸኣለ ኣዝዩ ሓጋዚ ይኸውን። እታ ካልኣይቲ ንሪኣ ሬጉላር ኦቨርፔመንት፣ ዝሓለፈ ቪድዮ ሪከርድ ገይረልኩም ነይረ። ኤኒወይ ሳልሰይትን ራብዐይትን ኣዝየን ኣገደስቲ እየን። እዚአን ግን ትንክፍ ኣቢለ ክሓልፋ። ኦኬ፣ እቲ ካልኣይ መገዲ እንታይ እዩ? ሬጉላር ኦቨርፔመንት ብምግባር፣ ከምዚ ወርሓዊ 200 ድዩ 300 ብምኽፋል ካብ ብዙሕ ዓመታት ከም ዘድሕነካ ኣብ ዝሓለፈ ቪድዮና ርኢናዮ ነርና፣ ኦፍ ኮርስ ማለት እዩ። ስለዚ ኦቨርፔይን ወይ ከዓ ኦቨርፔይመንት ማለት ከዓ ብሕፅር ዝበለ እንታይ እዩ? ናብቲ ፕሪንሲፓልን ናብቲ ኢንትረስትን እዩ ዝኸይድ። ዝበዝሐ ገንዘብ ከዓ ናብ ፕሪንሲፓል ከም ዝኸይድ ወይ ከዓ ናብቲ ዘለካ ዕዳ ከም ዝኸይድ፣ ናብ ወለድ ጥራይ ዘይኮነ፣ ናብ ባንክ ጥራይ ዘይኮነስ ናብቲ ናትካ ዕዳ ከም ዝኸይድ ክሕግዞ ይገብሮ እዩ ማለት እዩ። ኦፍ ኮርስ ቀልጢፍካ ተጀሚርካ ምስ ግዜ ካብ ብዙሕ ኢንትረስት ከም ዘድሕነካ ወይ ካብ ብዙሕ ልቓሕ ወይ ትኸፍሎ ዘለካ ወለድ ከም ዘድሕነካ ርኢናያ ነርና። ኣብዚ ክንፈልጦ ዘለና ግን ኣብ ዝሓለፈ ወላ ዘይተንከፍኳ ዝነበርኩ ማለት እዩ፣ ኣብ ዝተፈላለየ ሃገራት ኢና ዘለና። ኦኬ፣ ካናዳ፣ ኣሜሪካ፣ ናተይ ተኸታተልቲ ዝበዛሕኩም ዩኤስኤን ካናዳን ኢኹም ባይ ዘ ወይ። ግን ኣብ ኢንግላንድ ንኣብነት ከባቢ 10 ሚእታዊት ካብቲ ጠቕላላ ልቓሕ ዘለካ ጥራይ ኢኻ ክትከፍሎ ትኽእል። ንኣብነት 100,000 ልቓሕ እንተተሪፍኒ ኣብቲ ናይ ሞርጌጅ ናተይ ንዓመት 10 ሚእታዊት ናታ ክንደይ እያ? 10,000 ጥራይ እየ ክኸፍል ዝፍቀደኒ፣ ዝበዝሐ ባንክታት ዘፍቅዶ ኣብዚ ኢንግላንድ ማለት እዩ። ስለዚ እንታይ ክትገብሩ ኣለኩም? ኩሉ ግዜ እዚ ከም ሓበሬታ ከም መበገሲ ተጠቂምኩም ነተን ባንክታት ንክትሓትዎንን ንክተፅንዕዎን ክሕግዘኩም ይኽእል እዩ እምበር እዚ ስለ ዝተባሃለ ብኡ ከይድኩም ከምኡ ትገብርዎ ማለት ኣይኮነ። ኦፍ ኮርስ ጥፋእኩም ዘይኮንኩም ግን ከም መዘኻኸሪ። ስለዚ ነናቱ ሕግታት ከም ተወሳኺ ክህሉ እዩ። ኣብ ዩኤስ ንኣብነት ሕጂ ፊክስ ድዩ፣ ፊክስ ዝኾነ ኢንተረስት ድዩ ዘለካ ናይ 30 ዓመት ወላስ ቫሪያብል ወይ ከዓ ኣጃስተብል ክቀያየር ዝኽእል እዩ ኣብ ግምት ከተእትዎ ኣለኩም። ዝበዝሐ ፊክስ እንተኮይኑ ሕጂ ክትከፍሎ ወላ ሓንቲ ኣይፀግምን እዩ ወላ ኣብ ዩኤስኤ። ኣብ ካናዳ ከዓ ልክዕ ከምኡ ተመሳሳሊ፣ ዝበዝሐ ናይ ካናዳ ከባቢ 5 ዓመት እዮም ፊክስ ዝህቡኻ። ስለዚ እሱ ከዓ ኣብ ግምት ከተእትዎ ክትክእሉ ኣለኩም። እንተዘይኮይኑ ግን ኣብ ዝተፈላለየ ሃገራት ሓደ ዓይነት ወይ ከዓ ተመሳሳሊ ዓይነት ሕጊ እዩ ዘለዎም። ኣብዚ ናትኩም ሞርጌጅ ክትሓትዎም ትኽእሉ ኢኹም ማለት እዩ። ስለዚ ኦቨርፔመንት ዝሓለፈ ከም ዝረኣናዮ ተወሳኺ 200 ብምኽፋል ናይ 25 ዓመታት እንተተሪፍኒ፣ ንኣብነት ናይ 30,000 ዕዳ ከዓ እንተሃልዩኒ እቲ ኢንትረስት ከዓ ብ7 ሚእታዊት እንተኮይኑ፣ ድገምዎ ድሓን ቅልጥፍ ኢለኩም ከይከውን፣ ኣብ ውሽጢ 20 ዓመት ክትውድኦ የኽእለካ ኣሎ። ኣብ 20 ዓመትን 2 ወርሕን 25 ክወስድ ዝግብኦ ኣብ 20 ዓመታት ከድሕነካ ክኢሉ። እዚ ከዓ 23 ሚእታዊት ቀልጢፍካ ክትከፍሎ ብምኽኣል 19 ሚእታዊት ከዓ ፋስተር ወይ ከዓ ቀልጢፍካ የኽፍለካ ኣሎ ማለት እዩ። ስለዚ እቲ ዕዳኻ 336 ዝግብኦ 260 ጥራይ ትኸፍል ኣለኻ። It's amazing። ክንደይ ገንዘብ እዩ ሴቭ ገይርልካ ዘሎ ክትርእይዎ ትኽእሉ ኢኹም ኣብዚ ማለት እዩ። 76,000 ኢንተረስት ሴቭ ገይርልካ ኣሎ። ኦፍ ኮርስ ሙሉእ ቪድዮ ግን ከባቢ 20 ደቂቕ ኣብ ዝሓለፈ ስለ ዘዳለኹልኩም ክትርእይዋ ትኽእሉ ኢኹም ኣብኡ ተመሊስኩም። እታ ሳልሰይቲ ኣብ ዝሓለፈ ዘይዳለኹዋ እንታይ እያ? ላምሳም ወይ ከዓ ድምር ኣቢልካ ዝኾነ ሎተሪ ተዓዊትካ ዶ ንበሎ፣ ሎተሪ እኳ ክትዕወት ዘለካ ተኽእሎ ዳርጋ ዜሮ እንዲ። ብሓፈሻ ግን ተወሳኺ ገንዘብ ካብ ስራሕ ድዩ ካብ ገለ ሃንደበት እንተምፂእካ ድሕሪ 2 ዓመት፣ 3 ዓመት፣ 5 ዓመታት እዚ ጠቕላላ ድምር ኣቢልካ ክትከፍሎ ከለኻ ማለት እዩ። 5,000 ክኸውን ይኽእል እዩ፣ 20,000 ክኸውን ይኽእል እዩ፣ 30,000 ክኸውን ይኽእል እዩ። ከከም ሕግታት ከከም ዓድታት እዩ። ብሓፈሻ ግን ካልኣይ ክትጥቀመሉ ትኽእል መገዲ ማለት እዩ። ስለዚ ንኣብነት 5,000 ተወሳኺ ገንዘብ ኣቲኻ ኣለኻ ድሕሪ ዓመት ድዩ 2 ዓመት ንበሎ። እዚ ነቲ ሞርጌጅካ ንክትቅልጥፎ ወይ ከዓ ቀላጢፍካ ንኸተሳልጦ ይሕግዘካ። ቀልጢፍካ እንተጌርካዮ ከዓ ዝበለፀ ማለት እዩ። ንኣብነት ናይ 30 ዓመት ሞርጌጅ እንተኣትየ ኣብ ውሽጢ 1 ዓመት 2 ዓመት እንተጌረዮ ይሓይሽ ካብ ድሕሪ 10 ዓመታት፣ ምክንያቱ ንነዊሕ ዓመታት ኢንተረስት ከጉድለለይ ተኽእሎታት ስለ ዘለዎ ማለት እዩ። እዚ ከዓ ብፍላይ ነቲ ወለድ ብብዙሕ ክሕግዘና ይኽእል እዩ። ኣብነት ክህበኩም ኣብዚ 400,000 ዕዳ ኣለኒ። ን30 ዓመታት እቲ ኦሪጂናል ሎን ወይ ከዓ እቲ መጀመርያ ሎን ኣትዮ ዝነበርኩ ዕዳ ማለት እዩ ሞርጌጅ ን5 ዓመት ከፊለ ስለ ዝፅናሕኩ ግን ድሕሪ 5 ዓመታት እየ ተወሳኺ ክንደይ ረኺበ? 50,000 ኡበር ሰሪሐ ድየ ገለ ብዘየገድስ መገዲ ድሕሪ 5 ዓመት ክንዲ ዝኣክል ገንዘብ ኣኪበ ኣለኹ። ማዕረ ከመይ ክሕግዘኒ ይኽእል ርእይዎ። ናብ 18 ዓመትን 8 ወርሕን ክውድኦ የኽእለኒ። ድሕሪ 5 ዓመታት ከም ዝብላ ዘለኹ እዘን 50,000 ብሓንሳብ ዋን ታይም ወይ ከዓ ደሚረ ክኸፍለን ከለኹ ማለት እዩ። ስለዚ ከባቢ 30 ሚእታዊት ካብ ኢንተረስት የድሕነኒ ኣሎ፣ ካብ ወለድ ማለት 133,000 ዝኣክል ኢንተረስት እንታይ ገይርለይ? ሴቭ ገይርኒ ወይ ከዓ ሓጊዝኒ ኣሎ። ብ25 ሚእታዊት ከዓ ቀላጢፈ ንክኸፍሎ ይሕግዘኒ ኣሎ ማለት እዩ። ስለዚ 25 ዝነበረ ን18፣ 20 ዓመታት ተዝኸውን ነይሩ ኣብ 15 ዓመታት መወዳእክዎ ነይረ ማለት እዩ። ምክንያቱ ከባቢ ክንደይ ኣብ 25 ሚእታዊት ካብቲ ግዜ ኣቀላጢፉ ክሕግዘኒ ክኢሉ ኣሎ። እቲ ገንዘብ ባዕልኩም ካልኩሌት ጌርኩም ክትለማመድሉ ክትርእይሉ ደስ ይብለኒ። ኣብ መወዳእታ ከርእየኩም እየ ማለት እዩ። ራብዐይቲ ቪድዮ ሪከርድ ገይረልኩም ነይረ። እዚኣ እውን ናብ ሕፅር ዝበለ መገዲ ካብተን ሓንቲ ነቲ ሞርጌጅካ ቀልጢፉ ከኽፍለካ ስለ ዝኽእል ማለት እዩ። ሪፋይናንስ ናብ ሎወር ወይ ከዓ ናብ ትሑት ዝኾነ ሬት፣ ንኣብነት 8 ሚእታዊት ወለድ ኣቲኻ እንተፀኒሕካ ኣጋጣሚ ኢንተረስት ሬት ወይ ወለድ ግን ናብ 2 ሚእታዊት 3 ሚእታዊት ተጎዲሉ ኖ ኮሽን፣ ሕቶ ኣየድልዮን እዩ። እንታይ ትገብር? ሪፋይናንስ ትገብር ማለት እዩ። ወይ ኣብ ኢንግላንድ ከዓ ሪሞርጌጅ ንብሎ። ብሓፈሻ ግን እቲ ዝነበረካስ ብሓድሽ ዕዳ ትትክኦ ከለኻ ማለት እዩ። ምስ ካልእ ባንክ ክኸውን ይኽእል እዩ፣ ምስኣ ክኸውን ይኽእል እዩ፣ ዝበዝሐ ግዜ ምስ ካልእ ባንክ ማለት እዩ ክኸውን ይኽእል እዩ። ከም ምርጫኻ እዩ። ኤኒወይ ክትሓትት ከተወዳድሮ ክትክእል ኣለካ። መን እያ ዝበለጸት ትህብ ኣላ፣ መን እያ ዝበለጸ ኣይትህብን ኣላ፣ ኣወዳዲርካ ክትከይድ ተመራጺ ይኸውን ማለት እዩ። እዚ ከዓ ሓደ ካብቲ ኣገዳሲ ሜላታት እዩ። ስለዚ እቲ ሬት ወይ ኢንተረስት ዝብል ዘለኹ ድሮፕ ምስ ኮነ ጽቡቕ ዕድል ይህበና ኣሎ ብዙሕ ገንዘብ ንክንዕቅብ። ክፍሊትካ ኩሉ ግዜ ከምኡ ተቐጺልካ እዩ ቀልጢፉ ክኽፍለካ ዝኽእል። ሕጂ ንኣብነት ወርሓዊ 1000 ክኸፍል ነይረ ብ7 ሚእታዊት እንተነይሩ ናብ 3 ሚእታዊት ምስ ሪፋይናንስ ምስ ገበርክዎ ስቲል ተን 1000 እንተኸፊለ ቀልጢፈ ንክኸፍሎ ክሕግዘኒ ይኽእል እዩ ማለት እዩ። ስለዚ ብከምዚ መገድታት ከዓ ናትካ ወርሓዊ ትኸፍሎ ዝነበርካ ብዘይ ምውሳኽ ግን ኢንተረስት ናትካ ሞርጌጅ ቀልጢፍካ ንክትከፍሎ ሓጊዝካ ኣሎ። ስለዚ እዚ ቴክኒክ ወይ ከዓ ሜላታት ክትጥቀመሉ ትኽእል እዩ። ካብ ብዙሕ ገንዘብ ከድሕነኩም ይኽእል እዩ። ኤኒወይ ጽቡቅ ጌርኩም ተማሂርኩም እንተተጠቂምኩምሉ። ኦፍኮርስ ኣብኡ ከለኹም ላይክ ኮመንት ከይትረስዑ ማለት እዩ። ሶ ብዛዕባ እዚኣ ግን ቪድዮ ኦፍኮርስ ገዛ ምግዛእን ምሻጥን ትብል ከባቢ 26 ኦፍኮርስ ሪፋይናንስ ወይ ከዓ እቲ ከም ዝብሎ ዘለኹ ማለት እዩ። ብትግርኛ ክትረኽብሉ ኣዝዩ ኣሸጋሪ እዩ። ዕዳኻስ ብሓድሽ ዕዳ ክትትክኦ ከለኻ ናይ ገዛ ማለት እዩ። ስለዚ ቪድዮ ኣላትኩም ቅድሚ 3 ወርሒ ሪከርድ ዝገበርክዋ ንዓ ክትርእይዋ ትኽእሉ ኢኹም፣ ሙሉእ ርድኢት ክትገብሩ። ሶ ናይ መወዳእታ ቦናስ፣ ናይ መወዳእታ ኣለኒ ኤኒወይ ክበኩም እየ፣ እታ ቪድዮ ከዓ ክርእየኩም እየ። ቦናስ ግን ኣብዚ እዚ መገድታት ንክትገብር ተወሳኺ ገንዘብ የድልየካ ኢልና ኣለና። ብኸመይ መገዲ ኢኻ ትገብሮ? ንኣብነት 1000 ትጥፍእ እንተ ነይርካ መኪና ድዩ ኣብ ገለ ንዕኡ ብምቕናስ ብምጉዳል ክኸውን ይኽእል እዩ። እቲ ካልኣይ መገዲ ከዓ ናይ በዓል ኔትፍሊክስ ድዩ ናይ በዓል ጉግል ድዩ ናይ በዓል ዩቲዩብ ድዩ ሳብስክሪፕሽን ኣትየ እንተ ነይረ ንኩሉ ብምቑራፅ ተወሳኺ ገንዘብ ብምእካብ ቀልጢፈ ንክኸፍሎ ሓደ ካብቲ ክሕግዘኒ ዝኽእል ቦናስ ወይ ከዓ ሜላታት ይኸውን ኣሎ ማለት እዩ። ሶ እዚኣ ካልኩሌተር ካብ ምንታይ ኣምፂእካያ ክትብሉ ትኽእሉ ኢኹም ኣሕዋት። ኣብዚ ከርእየኩም እየ፣ ፀገም ዘለዎ ኣይኮነን። ቅድሚኡ ግን ኣብዚ ኣለኩም ናይ ኣባላት ኣብዚ ቻነል ብዛዕባ ነፃ ትምህርቲ ዘይኮነ ኦፍኮርስ 10 ቅርሺ ንወርሒ እንዳኸፈሉ ካብ ቀዳማይ ክሳብ መወዳእታ ናይ ስቶክ ማርኬት ይኹን ናይ ክሬዲት ካርድ ይኹን ናይ ገለ ይኹን ኩሉ ናይ ሜምበርስ ኦንሊ ወይ ከዓ ናይ ኣባላት ጥራይ ትምህርቲ ኣለኩም። ኣብዚ ክትርእይዎ ትኽእሉ ኢኹም። ብተወሳኺ ብዋትሳፕ ከማን ብዙም እንዳገበርኩ ትምህርቲ ይምህሮም እየ ሓንቲ ግዜ ኣብ ሰሙን። ስለዚ ኣባላት ዘይኮንኩም እንተሃሊኹም ነዚ ቻነል ንምሕጋዝ ጆይን ክትገብሩ ትኽእሉ ኢኹም። ብዙሕ ቪድዮታት እዩ ዘለኩም ኣብዚ ኦፍኮርስ ናይ ኣባላት ጥራይ። ኣብ ሰሙን ሓንቲ ግዜ ከዓ ብዝተኻእለና መጠን ላይቭ ሕቶን መልስን ንገብር ኢና። ተወሳኺ ዝመሃር ዘለዎ ከዓ እንዳወሰኽና ማለት እዩ። ኣብዚ ግዜ እዚ ከባቢ 95 96 ኣባላት ኮይንኩም ኣለኹም። ንዓኹም ከዓ ከየመስገንኩኹም ክሓልፍ ኣይደልን እየ። ኦፍኮርስ ጆይን ክትገብሩ ትደልዩ ኣብቲ ናይ ዲስክሪፕሽን ክገድፈልኩም እየ። ጆይን ንምግባር 10 ቅርሺ 9 ቅርሺ ንወርሒ እናነኸፈልኩም ሙሉእ ርድኢት ናይ ስቶክ ማርኬት ይኹን ነዚ ቻነል ንምዕባይ ከዓ ክትሕግዙ ትኽእሉ ኢኹም። ሕቶ መልሲ ዝህልወኩም ከዓ ካብ ኣብዚ ኮመንት ጥራይ ኦፍኮርስ ክትፅሕፎ ትኽእሉ ኢኹም፣ ክምልሰልኩም እየ ብዝተኻእለኒ። ግን ፌስ ቱ ፌስ ብዙም ክንምልሶ ከለና ክሕግዘኩም ይኽእል እዩ። እዚኣ ናይ ካልኩሌተር ኣብዚ ላትኩም ትርእይዋ ኣለኹም። ሞርጌጅ ፔይ ኦፍ ካልኩሌተር እንተኢልኩም ኣብዚ ከብለልኩም እየ ድሓን። ሞርጌጅ ፔይ ኦፍ ካልኩሌተር እንተኢልኩም ኣብዚ ሞርጌጅ ፔይ ኦፍ ካልኩሌተር ኢልኩም ምስ ጠወቅኩም ቀዳመይቲ ኣብዚ ኣለኩም እቲ 400 ክብሎ ፀናሕኩ 300 ክትገብርዎ ትኽእሉ ኢኹም። እቲ ሪፔይመንት ወርሓዊ ዝነበረ ዓመታዊ ክትገብርዎ ትኽእሉ ኢኹም። እንተደሊኹም ብዝተፈላለየ መገዲ ክትፍትንዎ ወይ ከዓ ክትርእይዎ ትኽእሉ ኢኹም። ካልኩሌት ብምግባር ሽዑ እቲ ከምፃልኩም ዝፀናሕኩ ቁፅርታት ካብዚ መልክዕ ወላ ሓንቲ ክጋገ ዝተቆረፅ ዳርጋ ዜሮ እዩ ማለት እዩ። ምክንያቱ ኣነ ዘይኮንኩ ካልኩሌት ገይረ፣ እቲ ሲስተም እዩ። በቃ ከምዚ እንተጌርካ ብከምዚ ክሕግዘካ እዩ። ግን ክትፈልጦ ኣለካ እንታይ ቁፅሪ ተእቱ ኣለካ፣ ናይ ክንደይ ነይሩ እቲ ሎን ተርም፣ ክንደይ ከተሪፍካ ኣሎ፣ ንወርሒ ክንደይ ኢኻ ትኸፍለሉ ዘለኻ፣ ባይ ዊክሊ ኢኻ ደሊኻዮ፣ ኦቨር ፔይመንት ወርሓዊ ዲኻ ክትከፍል፣ ዓመታዊ ድዩ ወይስ ላምሳም። ስለዚ እዚኦም ኩለን ዝሃብክኹም ናይ ሎሚ ትምህርቲ ብዙሕ ክሕግዛኹም እየን። ኦፍኮርስ ባይ ዊክሊ ክኸውን ይኽእል እዩ፣ ኦቨር ፔይመንት ተወሳኺ ገንዘብ ብምኽፋል ክኸውን ይኽእል እዩ፣ ኩሉ ድምር ብሓንሳብ 50,000 ድዩ 40,000 ክኸውን ይኽእል እዩ፣ ወይ ከዓ ሪፋይናንስ ብምግባር ክኸውን ይኽእል እዩ። እዚኦም ኩለን ኦፍኮርስ ክሕግዘኩም እዩ። ብዝተኻእለኩም መጠን ኣብዚ ናይ ዲስክሪፕሽን ዝኾነ ሕቶ ምስ ዝህልወኩም ኣብ ናይ ኮመንት ሴክሽን ተገዲፍኩምለይ ከዓ ክምልሰልኩም ክፍትን እየ። ሰሰናይ።